ሰንከዝ ተፈጸመ ወታደራዊ ግፍም አዴታትና በገደናታት በመውጣት ሀያለ ተቃውሞን ያስማዓሉ ስርዓት ብልጽግና እንተዘይት ፊና ላላውነትና አኽቢርና ክነብር አይንኸለን ክብል ጀነራል ወደም በይተይ አፍሊጡ ጉጅለ ህወሓት ነህዝብ ትግራይ ቁማር ክጻወተሉ ክንፈቅድ አይግባን ክብል ዶክተር አብርሃም በላይ አፍሊጡ በቀዳምነት ግንባር ሓርነት ዓፋር ሙሉእ ምድላው ብምዛም ናብ መትጓዕቲ ከም ዝተዘጋገረ ተፈሊጦም ሰላም ኩራት መፍታትን በይሰና ንዝን ከረትን መዛረብ ጣሕትን ቀርበለኹም አጋሽ ተራሁም ሰብስክራይብ ጋር ተርሰናልኹ ተፍተኽም ኸዓላይኩም ጋር ስካብጣን ሓበርኩም ወጽን ላበሰና መክታብ وفيركم بسلام تملسوا موالكم نويح انجراكم سفيح يكبروا بر اندابلكم تحبسوا حساب لبكم يسمرلكم بليعكم تصقبوا عين أبايكم يدفن سسنم وشحن والتانكم حوي حبطي يبهالكم عوضكم كم حصة بحريكم معتب نخساركم أيتان نخبدكم أي خلاقكم عدمنت عناني هابكم ጉጅለ ህወሓት ነህዝብ ትግራይ ቁማር ክጻወተሉ ክንፈቅድ አይግባን ክብል ዶክተር አብርሃም በላይ አፍሊጡ ላዕለዋይ በዓል ስልጣን መንግስቲ ፌደራል ዶክተር አብርሃም በላይ አብ ትግራይ በሰንኪ ዝካየድ ዘሎ ናይ ሓይሊ ግድድ ወታደራዊ ምልመላ ምድሪ ትግራይ ትውልዲ አልቦ ክትኸውን አይግባን ክብሉ ገሊጾም ዶክተር አብርሃም በላይ አብ ማሕበራዊ ሚዲያም አብ ዘመሓላልፎ መልእኽቲ እቲ አብ መቐለን ዝተፈላለዩ ከተማታት ትግራይ ዝካየድ ዘሎ ናይ ህፃናትን መናእሰያትን ሓፈሳ ብጽኑዕ ዝኹነን ምዃኑ ብምግላጽ መላእ ህዝቢ ትግራይ ነዚ ናይ ጭቆና ቀንበር ብሓባር ኮይኑ ከወግዶ ጻውዒት አቕሪቦም ዶክተር አብርሃም በላይ ውሕዳት ስብስብ ሸፋቱ ንህዝቢ ትግራይ ቁማር ክጻወትሉ ምድረ ትግራይ ድማ ትውልዲ አልቦ ባዶ ክገብርዋ ፈጺሙ ክፍቀድ የብሉን ብማል እዋናዊ መልእኽቶም አመሓላሊፎም ኣሎም ካብ ትግራይ በቂለለኹ ንትግራይ ይውክላለኹ ብዝብል ስሑት ትርኽ እቲ ጉጅለ ንዘመናት ንህዝቢ ትግራይ ደምን ንብዓትን ከምብዖ ከም ዝጸንሐ ዝገለጹ ዶክተር አብርሃም በላይ እቲ ጉጅለ ንባህሊ ታሪኽን ሃይማኖታዊ ክብርታትን ትግራይ ብምድምዛዝ ንህዝቢ ብናይ ክተት ድምፂ ክቐትሎ ከም ዝጸንሐ አረድዮም ቀዳምነት ኣብ ከተማ መቐለ በሰንከዝ ተፈጸመ ወታደራዊ ግፍም አዴታትና በገደናታት በመውጣት ሀያለ ተቃውሞን ያስማዓሉ ህዝብ ድማ ኣብ ከቢድ ራዕዲ ይርከብ ኣብ መቐለ 05 ከባቢ ቤት ትምህርቲ ዒላላን መናእሰይ ብሓይሊ እናተገፈፉ ብምኻይን ክወሰዱን ከለው አዴታት ደቀነ ንምድሓን ኣብ ጎደናታት በመውጣት ይመሕፀናሉ እዚ ወታደራዊ ዓፈና ምስቲ ወይዘሮ መንጀሪኖ ኣብ ቀረባ ጊዜ ይማዓራረሎ ዝበለቶ ውሽጣዊ ፖለቲካዊ ቅልውላውን ምስና ዓለም ለኸ ትካላት ሰብኣ መሰላትን ጽኑዕ መጠንቀቕታታት ዝተኣሳሰር ምዃኑ ተገሊጾም ኣብ ክልል ትግራይ ርእሰ ከተማ መቐለ ሎሚ ዕለት 26 ሰነ 2018 ዓ.ም ብፍላይ ኣብ ከተማ መቐለ 05 ከባቢ ቤት ትምህርቲ ዒላላን መጠነ ሰፊሕ ዘይሕጋዊ ናይ መናእሰይ ግፍዖ ክካየድ ሓዲሩ ኣሎ ነስዒቡ ድማ ደቀን ብግፍዒ ዝተገፈፈን አዴታት ከተማ መቐለ ዶብ ስክፍተን ሰቢረን ናብ ጎደናታት በመውጣም ደቀነ ካብዚ ናይ ኩናት ማዕበል ንኽድሕኑን ክስደዱን እናኣወያ ሓያል ናይ ምሕፀንታን ተቃውሞን ጻውዒት የቃልሐሉ ካብዚ ቦታ ዝወፁ ንዓይኒ መስኻኽር ከም ዝሓብርዎም እቲ ብሓይሊ ዝካየድ ዘሎ ናይ መናእሰይ ግፍኦም ከቢድ ራዕዲ ፈጢሩ ይርከብ ዕጡቃት ሓይልታት ነቶም መናእሰይ ካብ መንበሪ ኣባይቶምን ጎደናታትን በመግፋፍ በግዴታ ኣብ ዓበይቲ ወታደራዊ ተሽከርከርቲ መኻይን እናጽዓኑ ክወስድዎም ተራእዮም ኣለዉ እዚ ብለይትን መዓልትን ዝካየድ ዘሎ ናይ ሓይሊ ስጉምቲ ነቲ ሰላማዊ ህዝቢ ብፍላይ ድማ ንወለዲ ዘርዓደን ዘጨንቐን ኮይኑ ኣብ መላእ እታ ከተማ ከቢድ ውጥረት ነጊሱ ይርከብ በቀዳምነት ግንባር ሓርነት ዓፋር ሙሉእ ምድላው ብምዛም ናብ መትጓዕቲ ከም ዝተዘጋገረ ተፈሊጦም እቲ ግንባር ንወታደራውን ፖለቲካውን ውደባውን መዋቕራቱ ናይ ምሕያልን ምእራም ስራሕቱ ከም ዝዛዘመ ገሊጹ ካብ ናይ ምክልኻል ሕክምና ወጪኡ ናብ ቀጥታዊ ናይ መትጓዕቲ ስጉምቲ ከም ዝተዘጋገረ ብምእዋጅ ንሰራዊቱ ኣብ ዝለዓለ ናይ ውግእ ድልውነት ክኸውን ጻውዒት ኣቕሪቡሎ እዚ ወታደራዊ ኣዋጅ እዚ ኣብ መላእ ዘዋቀርና ኣፍሪካን ኣብ ደቡባዊ ከባቢታትን ሓድሽ
ሓደሽቲ ጸጥታዊ ውጥረታትን ወታደራዊ መጽግጋዕን እናተረኣዩ ኣብ ዝመጸሉ ዘሎ እዋን እዩ ተኣዊጁ ዘሎ። ግንባር ሓርነት ዓፋር ሰራዊት ዓፋር ነዊሕ እዋን ከካይዶም ዝጸንሑ ስትራቴጂካዊ መዋቕራዊ ስራሕቲ በመዘዛም ካብ ድሕር ሕዚ ሓድሽ ወታደራዊ ስጉምቲ ንምውሳድ ዘኽእሎም ናይ መጽጋዕቲ ኩነታት ሒዙ ከም ዘሎ ብወግዕ ፍለጦም። እቲ ግንባር ኣብ ዘውፅኦ ወግዓዊ መግለጺ እቲ ነዊሕ እዋን ክካየድ ዝጸንሐ ናይ ምድላው ምዕራፍ ብዓወት ከም ዝተዛዘመ ብምግላጽ ሰራዊቱ ኣብ ዝለዓለ ናይ ውግእ ድልውነት ከም ዝርከቡ ኣፍሊጦም። እዚ ብግንባር ሓርነት ዓፋር ዝተዋሃበ ወግዓዊ መግለጺ ኣብዚ እዋን እዚ ኣብ ደቡባዊ ከባቢታት ትግራይን ዓፋርን ብፍላይ ድማ ኣብ ከባቢታት መጋለን ደቡባዊ ወረዳታትን ሓደሽቲ ወታደራዊ መስፈሕፈሓትን ናይ ሓይሊ ምጽጋዕን እናተረኣየ ኣብ ዝመጸሉ ዘሎ እዋን እዮም። እዚ ሓድሽ ወታደራዊ ኣንፈት እዚ ኣብቲ ዞባ ዘሎ ናይ ሓይሊ ሚዛን ክቕይሮ ከም ዝኽእልን መጻኢ ወታደራዊ ምዕባለታት እቲ ቀጠና ሓድሽ ኣንፈት ከም ዝህቦ ፖለቲካውያን ተንተንቲ ይሕብሩ ኣለዎም። ሰበር ዜና ቤዛኹም እዚ ቪድዮ እዚ ላው ኩሉ ሸር ግበርዎ። ቃልሲ ወገናትና ዓለም ለኻዊ መድረኽ ሒዘሎ ዋና ቤት ጽሕፈቱ ኣብ ለንደን እንግሊዝ ዝገበረ ፍሉጥ ዓለም ለኻዊ ሚድያ ሚድል ኤስት IMAA ኣብ ስዑድ ዓረብያ ቤት ማእሰርቲ ከሚስ ምሸት ኣብ ልዕሊ ወገናትና ዝፍጸም ዘሎ ዘስካሕክሕ ግፍዒ ብምምርማር ገዚፍ ሪፖርት ሕጂ ንመላእ ዓለም ዘርጊሕዎ ኣሎ። ዓብዪ እዚ ሪፖርት እዚ እቲ ትካል ምሳና ናብ ትግራይ ወሪዱ ኣብ ትግራይ ወረዳ ኣገላ ናይቶም ብሰይፊ ግዳይ ዝኾኑ ቤተሰብ ኣሕዋትና ማለት እዩ መራሕቲ ሃይማኖትን ናታቶም ወለድን ብኣካል ብምዝርራብ ወገናትና ፍትሒ ንኽረኽቡ ገዚፍ ጻዕርን ግዜን ዝገበረሉ ልቢ ዝሰብር ቃንዛ ምስክርነት መበገሲ ብምግባር ዝተዳለወ እዩ። ሕጂ ድማ ድምፂ ውፅዓትና ወገናትናን ዓለም ክሰምዖ ጀሚሩ ኣሎ ማለት እዩ። እዚ ናይ መወዳእታ መድረኽ ኣይኮነን መበገሲ እዩ። እዚ ናይ ዓለም ለኸ ሚድያ እዩ ሪፖርት ሒዙልና ወፂኡ ዘሎ ማለት እዩ። ስለዚ ኣንሕና እውን ኣብ ጎኖም ንክኸውን ኦልሬዲ እቶም ዓለም ለኻዊ ሚድያታት ክኾኑ ወይ ከዓ እቶም ተፅዕኖ ፈጠርቲ ዝበሃሉ ብምልኦም ኣብ ጎንና ንክሰለፉ ኢና ንሰርሕ ዘለና ማለት እዩ። ስለዚ እዚኣ ተሳኺዓላ ካልኦቶም እውን ኦልሬዲ ንዕኡ ወሃቢ ገይሮም ወይ ከዓ ንዕኡ መነሻ ገይሮም ብዙሓት ከም ዝቀባበልዎ እውን ተስፋ ንገብር ማለት እዩ። የቐኒልና ስርዓት ብልጽግና እንተዘይጥፊእና ላዕላውነትና ኣኽቢርና ክነብር ኣይንኽእልን ክብል ጀነራል ወድን በይተይ ኣፍሊጡ። ኣብ ኣርሚ 33 ካብ ሓይልን ላዕሊ ዘለዉ ኣመራርሓ ኣብ 3 ሰሙን ኣብ ዝገበርዎ ስልጠና ተረኺቡ መልእኽቲ ኣመሓላሊፈሎም። ኣብ ዞባ ደቡብ ትግራይ ን3 ሰሙናት ኣብ ወታደራዊ ሳይንስን ጥበብን ኣብ እዋናዊ ፖለቲካዊ ኩነታት ኣብ ታሪኽን ክብረታትን ትግራዋይነት ኣብ ምሕደራን ኣጠቓቕማ ሃፍትን ሰራዊትን ወዘተ ድዩ ካብ ሓይሊ ንላዕሊ ኣዘዝቲ ንምሃብ ዝተጸንሐ ስልጠና ምዛሙ ኣስዒቡ እዩ ነዚ መልእኽቲ ኣመሓላሊፉ። ሎሚ ስልጣናኹም ዝወዲእኹም ትምረቑ ዘለኹም ሰብ ጽኑዕ ኪዳን ዝኾንኩም ኣመራርሓ ኣርሚ 33 ጅግንነትኩም ሰሚዐ ዘይኾነስ ርአ ዝፈልጦ እዩ ዝበለ ተገዳላይ ወድን በይተይ ቅያን ጅግንነትን ሰራዊት ጸላኢ እውን ዝምስክሮ ሓቂ ምዃኑ ገሊጹ። ጀነራል ወድን በይተይ ብዛዕባ ዓለምና ዞባናን ከባቢናን ሃገርናን ሰፊሕ ፖለቲካውን ወታደራውን ትንታነ ዝሃበ ኮይኑ ንሕና ሰላም ደለይቲ ኮይንና ተበደልቲ እምበር በደልቲ ከም ዘይኮንና ንዓለም ይኹን ነቶም መባእስትና ብደብዳቤታትና ብመግለፂና ብኣካል እውን ንዲፕሎማሰኛታት ኩሎም እናገለጽና ከም ዝመጸናን እዚ ግን ኮነ ተባሂሉ ጸማም እዝኒ ይወሃበና ከም ዘሎን ኢሉ ተዛሪቡ።